ሰላም ሰላም ክቡራት ተኸታተልቲ፣ እንኳዕ ናብቲ ናይ ብዙሓት ናይ ቴክኖሎጂ ምህርትታት ካብ ቤዚክ ኮምፒውተር ጀሚሩ ማይክሮሶፍት ወርድ፣ ዌብ ዲቨሎፕመንት፣ ሳይበር ሴኩሪቲ፣ ቪዲዮ ኤዲቲንግ እና ዝተፈላለዩ ናይ ቴክኖሎጂ ምህርትታት ብቋንቋና ብትግርኛ እናምሃረን እቲ ስራሕቱ ድማ እናቕረበን ዝርከብ ናይ ግራንድ ቴክኖሎጂ ናይ ዩቲዩብ ቻነል ብደሓን መፁ። ኸዚ ድማ ካብቲ ዝሓለፈ ቱቶርያልና ብምቕፃል ናይ ማይክሮሶፍት ወርድ ቱቶርያል ስቴፕ ባይ ስቴፕ ጋይድ ፓርት 4 ሒዝናልኩም መፂና ኣለና። ስለዚ ክትከታተሉ ብኽብሪ ንዕድም እና እዚኣ ድማ ክሳዕ መጨረሻ ተኸታተልዋ። ብዙሕ ብዙሕ ፍልጠታት ሼር ከም ትገብሩ ድማ ተስፋ ንገብር። ስለዚ በቲ ኮርስ ኣውትላይንና መሰረት ሕዚ ድማ ቻፕተር 2 ኢና ክንርኢ። ቻፕተር 2 ጌቲንግ ስታርትድ ዊዝ ወርድ። ስለዚ ኣብ ቻፕተር 2 እንሪኦም ኣርባዕተ ዓበይቲ ርእስታት እኒህው። ፈርስት ላንዲንግ ፔጅ፣ ናቪጌቲንግ ዘ ኢንተርፌስ፣ ፎርማቲንግ ፋንዳሜንታልስ እና ፓራግራፍ ፎርማቲንግ ዝብሉ ዓበይቲ ርእስታት ክንርኢ ኢና። ዶክመንት ከፊትና እንተነይርና ከምዚ ኢሉ ክመፀልና ይኽእል እዩ፣ ወይ ድማ ሓዱሽ ዶክመንት ተኾይና ንኸፍት ድማ ከምዚ ኢሉ ክመፀልና ይኽእል እዩ ማለት እዩ። ስለዚ ኣብዚ ናይ ማይክሮሶፍት ወርድ ቱቶርያል እዚ እንሪኦም ድማ ናይ ልምዓት ቱቶርያልና እዞም ዝተፈላለዩ ታባት ኣብዚ ዘለዉ ብላዕሊ ዘለዉ ታባት ሆም ታብ፣ ኢንሰርት ታብ፣ ዲዛይን ታብ እዚኦም ታብ እዮም ዝበሃሉ። ሌይኣውት ታብ፣ ሪፈረንስ ታብ እዚኦም ኩሎም ሕድሕዶም ኣለዉ። ካብኡ ሆም ትብል ተለና ድማ ሆም ራይበን ይመፀልና። ኢንሰርት ትብል ተለና ናይ ኢንሰርት ራይበን ይበሃል። ስለዚ እዞም ኣብዚ ዘለዉ ሕድሕድ ኮማንድ ምስ ኣይከኖም ዘለዉ ኮማንዳት ኩሎም ራይበን እዮም ዝበሃሉ። ስለዚ ታብ ምስ ቀየርና ቁፅሪ እቶም ራይበን እውን ይቕየሩ እዮም። ሌይኣውት ተይልና ና ሌይኣውት ራይበን ይመፀልና። ሪፈረንስ ተይልና ና ሪፈረንስ ላይበሪ ይመፀልና ማለት እዩ። ስለዚ ሎማዓንቲ እዛ ፈርስት ላንዲንግ ፔጅ ዝበልናያ ክሪኤቲንግ ኒው ዶክመንት፣ ኦፕኒንግ ብላንክ ዶክመንት እና ዩዚንግ ቴምፕሌትስ እዞም ሰለስተ ነገራት ንምርኣይ ኣብዛ ፋይል ንኣቲ ማለት እዩ። ስለዚ እዛ ፋይል እዛ ቀዳመይቲ ታብ እያ። ኣብዚ ናይ ማይክሮሶፍት ወርድና ካብዞም ዘለዉ ታባት እታ ቀዳመይቲ ታብ እያ። ስለዚ ኣብ ፋይል ውሽጢ እዞም ኣብዚ ዘለዉ ዝተፈላለዩ ነገራት ንምርኣይ ንሞክር ኢና። ስለዚ ኣብዛ ቀዳመይቲ ኣብዚ ብላንክ ዶክመንት ዝብል እንሆ። ስለዚ መጀመርያ ሓዱሽ ዶክመንት ንምኽፋት ተደሊና እዩ ዝጠቕመና። ንኣብነት ከምዚ ሓዱሽ ዶክመንት እዚ ሓዱሽ ነገር ሓዱሽ ፔጅ ናይ ባዕልና ዝኾነ ንምፅሓፍ ተደሊና ብላንክ ዶክመንት ንብሎ ማለት እዩ። ብላንክ ዶክመንት ማለት እዚ እዩ። ስለዚ ኣብዚ ኣቲና ደስ ለበለና ምፅሓፍ ጀሚርና ክንሰርሕ ንኽእል ኢና። ወይ ድማ ካልኦት ቴምፕሌታት ድማ ክንጥቀም ንኽእል ኢና ማለት እዩ። እዚ እንታይ ማለት እዩ? ቴምፕሌታት ማለት ኸዚ ሪሲም ወይ ድማ ሌተር ንፅሕፍ እንድሕር ሓሲብና ኮይንና ናይ ማይክሮሶፍት ወርድ ዝተፈላለዩ ኣፕሊኬሽናት ዝተፈላለዩ ጥቕምታት እኒአው። ካብቶም ጥቕምታቱ እቲ ሓደ ንኣብነት ዶክመንቴሽን ንምፅሓፍ ወይ ሪሲም፣ ሲቪ፣ እዚ ናይ ኣፕሊኬሽን ሌተር ንምፅሓፍ ዝተፈላለዩ ጥቕምታት ኣለዎ። እቲ ዝደለናዮ ነገር ግን ክንጥቀሞ እንተደሊና ሓዱሽ ዶክመንት ኣብዚ ዓንተወ ዝረአናዮ ብላንክ ዶክመንት ኣብዚኣ ክሊክ ብምግባር ንጥቀም ንኽእል ኢና። ወይ ድማ ዝተፈላለዩ ኸዚ ንኣብነት ሲቪ ንፅሕፍ ተደሊና ናይ ሲቪ ፎርማት ቴምፕሌት እኒኦ። ቅድሚ ኸዚ ተሰሪሑ ዝነበረ ቴምፕሌት እኒሄና። በቲ ቴምፕሌት እሱ ባዕልና ዲዛይን ጌርና ባዕልና ዲዛይን ካብ ነውፅእ ዲዛይን ተሰሪሑ ዝነበረ ንጥቀሞ ካብኡ ስራሕና ንምቅልጣፍ ማለት እዩ። ኣፕሊኬሽን ሌተር ይኹን ንኣብነት ሌተር ናይ ሌተር ቴምፕሌት ንርኢ ተልና ንኣብነት ኣድጀሰንሲ ሌተር ትብል እኒሃ ኣብዚ ሌተር ከዛ ኣብዚ ደብዳቤ ዝተፃሓፈ እንሆ ፎርማቱ፣ እዚ ዕለት፣ ናይ ለኣኽ ኣድራሻ፣ ናይ ተቐባሊ ኣድራሻ ኣሚልና ታይፕ እዚ ዲር ገለ ዝበሃለሉ ማለት እዩ። ቦዲኡ ኣብዚ እንሆ ዋና ንፅሕፎ፣ ኣብዚ ድማ እዚ ሲንሰርሊ ዩርስ ገለ ኢልና ንፅሕፈሉ ስቱደንት ኩሉ ነገር እዚ ታይፕ ኦፍ ሰንደር ኩሉ ኣብዚ ፎርማት ኣውፂልና እንሆ። ድሕሪኡ ኣብዚ ከይድና ክሊክ ላገበርና ናብ ባዕልና ፅሕፈት ምቕያር እዩ ማለት እዩ። ከዛ ኣብዚ ስቱደንት ይብሎ እዚ ኔምና ናብ ባዕልና ዝንደልዮ ነገር እንፅሕፈሉ ይኾን ማለት እዩ። ስለዚ እዚ እንታይ ይበሃል? ናይ ሌተር ቴምፕሌት እዩ። እዚ ኸዚ ፎርማቱ ናብ ባዕሉ ንጥቀም ንኽእል ኢና ማለት እዩ። ካብዞም ቴምፕሌታት ሓደ ካሊእ ክንሪኦ ንኽእል ድማ ንኣብነት ሲቪ ክንፅሕፍ ዘለና ናይ ሲቪ ፎርማት ወይ ድማ ናይ ሲቪ ቴምፕሌት ክሊክ ንገብር። ካብኡ ክሪኤት ናብዚ መብዛሕትኡ እዚኦም ኣብ ባዕሉ ዝፀንሑ ስለ ዝኾኑ ወዲያው እዮም ለእትዩልና። ንኣብነት ኣብዚኣ ኸዚ ሲቪ እኒሄና። ሲቪ እዚ ናይ ኣፕላይ ትገብር ተለና ላብ ዝኾነ ድርጅት ንጥቀመሉ እዩ። ስለዚ ኣብዚ ዝተሰርሐ ሲቪ እኒሄና። ኣብዚ ናይ ባዕልና ፎቶ ክነእትየሉ ንኽእል። ዙራይድ ኢሎሪያጋ እዩ ዝበሃል ኣጋጣሚ እዚ ሰብ እዚ። ኣብዚ ናይ ባዕልና ስም ንፅሕፈሉ። ንኣብነት ኸዚ ዶክተር ተኾይኑ ወይ ፕሮፌሰር ተኾይኑ ዶክተር መሓሪ ክብሎ ክኽእል እየ። ንኣብነት ዶክተር መሓሪ ሃይለ ክብሎ ክኽእል እየ። ንኣብነት ከምዚ ገይረ ዶክተር መሓሪ ሃይለ ቦስተን ገለ ይብሎ። እዚ ማለት ልነበረሉ ቦታ፣ ስልኪ ቁፅሩ፣ ኢሜይል ኣድሬሱ ኩሉ ክንፅሕፈሉ ንኽእል እዩ። ኣብዚ ዌብሳይት ተሃልዩ ዌብሳይቱ፣ ካብኡ ኣብዚ ብዛዕባ ባዕሉ ዝኾነ ዲቴይል ይፅሕፈሉ። ኤክስፕሪየንስ ድማ ብምንታይ ሞያ ኣብ ምንታይ ድርጅት ይሰርሕ ከም ዝነበረ፣ ዝኾነ ኤክስፕላኔሽን ብዛዕባ እዚ ነገር እሱ፣ ካብኡ ዕለት ካብ መኣዛ ክሳዕ መኣዛ ኣብቲ ድርጅት እሱ ከም ዝሰርሐ፣ ማለት ስራሕ ልምዲ ኣብ ሲቪል ድለይ ስራሕ ልምድኻ፣ ትምህርትኻ ለለካ ዲቴይል ኢንፎርሜሽን ስለ ንጽሕፈሉ፣ ፎቶ ለከድሊ ይኽእል እዩ። ኣብዚኣ ፎቶ ክነእትየላ ንኽእል። ኤዱኬሽን ድማ ቅድሚ ኸዚ ዝተምሃሮ ዶክተር ኦፍ ፋርማሲ ኢሉ እንሆ፣ ዝተምሃረሉ ነገር፣ ባችለር ኢን ሳይንስ ዲግሪ ዝተቐበሉ ድማ ብምንታይ ምዃኑ፣ ዝተመረቐሉ ዕለት፣ ኩሉ ፎርማታ እዚኣ ብኣስሊ ዝወፀት ኩሉ እዚ ላቐየርና ክንጥቀመሉ ንኽእል ኢና። ስኪልስ ድማ ለለዎ ስኪላት፣ ኤክሰለንት ኮሚኒኬሽን ስኪል፣ ከምዚ ከምዚ እናበለ ዝተፈላለዩ ስኪላት፣ ሶፍት ስኪል ካብ ትምህርቱ ብተወሳኺ ለለዎ። ኣክቲቪቲስ ድማ ኣብ ምንታይ ይሳተፍ ከም ዝነበረ፣ ከም ኣብ NGOታት ወይ ድማ ዝተፈላለዩ ፍሉያት ፍጻመታት ዝሳተፈሉ ተነይሩ ኣብዚ ይውስኸሉ ማለት። ስለዚ ሲቪ ትጽሕፍ ተለናስ ባዕልና ዲዛይን ካብ ምውጻእ፣ ዲዛይን ወጺሉ ዝነበረ ቴምፕሌት ንጥቀም ኣለና ማለት። ስለዚ ቴምፕሌት ልኡ እዩ ዝጠቕመና። ስለዚ ሓድሽ ዶክመንት ክንጥቀም ንኽእል፣ ካብዞም ኣብዚ ዘለዉ ቴምፕሌታት ክንጥቀም ንኽእል፣ ወይ ድማ ኦንላይን ቴምፕሌት ለ ክንጥቀም ንኽእል። ናብዚኣ ሞር ቴምፕሌትስ ንብላ። ስለዚ ኦንላይን ቴምፕሌት ኣብዚ እኒኦ፣ ደስ ላበለና ክንጽሕፎ ዝደለናዮ ኩሉ ሰርች ጌርና፣ ዝኾነ ይኹን ዶክመንት ካብዞም ኣብዚ ዘለዉ ወይ መሪጽና ወይ ድማ ሰርች ጌርና፣ እዚ ንኣብነት ጋዜጣ ተኾይና ንጽሕፍ፣ መጽሔት ተኾይና ዲዛይን ንገብር፣ ኣብዚ እዛ ዝደለናያ ነገር ኩሉ ሰርች ጌርና ድሕሪኡ ኢንተር ንብሎ፣ ብዛዕባ እዚ ዝጸሓፍናዮ የምጸልና እሞ ድሕሪኡ ምስ ኣምጸልና ዳውንሎድ ጌርና እዛ ዝደለናያ ነገር ዳውንሎድ ጌርና እዛ ቴምፕሌት ክንጥቀም ንኽእል ኢና ማለት እዩ። እዚ እንታይ እዩ? ብዛዕባ ቴምፕሌት ኢና ንርኢ ኣለና። እዚ ብዛዕባ ቴምፕሌት እዩ። ኸዚ ቴምፕሌት ተይኮነ ቅድሚ ኸዚ ሴቭ ጌርናዮም ዝነበርና ዶክመንታት ድማ ንኸፍት ንደሊ ኢና። ስለዚ እዚኣቶም ኣበይ እዮም ዝርከቡ? ኣብዚ ማለት እዩ። እዞም ቅድሚ ኸዚ ሴቭ ጌርናዮም ዝነበርና ዶክመንታት፣ ማስተሪንግ ማይክሮሶፍት ወርድ፣ ኣብዚ እኒኦ ቅድሚ ኸዚ ማለት እዩ። ንኣብነት ሳምፕል 1 3 ገለ ዝብል እኒኦ፣ ካብዚኣቶም ንኸፍት ንኽእል ኢና ከምዚ እናገበርና ማለት እዩ። ስለዚ እዚ ኸዚ ኣብዛ ዝሓለፈ ቱቶሪያል ርኢናዮ ዝነበርና PDF እዩ። ኣብ ፋይል ኣቲና ካብዞም ቅድሚ ኸዚ ተኸፊቶም ዝነበሩ ንጥቀመሉ እዩ ማለት እዩ። ፒንድ ማለት ድማ ካብዞም እዚኦም፣ እዚ ሪሰንት ማለት ሕድሕድ ፔጅ ትኸፍት ተለና ላብ ላዕሊ እዩ ለምፀልና ማለት እዩ። ሕድሕድ እዚ ኣብ ቀረባ ግዜ ዝኸፈትናዮ ዶክመንት እዩ ብላዕሊ ላምፃ። ኸዚ እዚ ቅድሚ 10 ደቂቃ ተኸፊታ ነበረት እያ እዚኣ። እዚኣ ቅድሚ 20 ደቂቃ፣ ቅድሚ 50 ደቂቃ ላበለ ኩሉ ብግዜ ሴቭ ይገብረልና ማለት እዩ። ፒን ማለት ድማ ኩሉ ሻዕ ሪሰንት ምስ መፀ ኣድ ዝግበር ተይኮነስ ኩሉ ሻዕ ሲ ብወሰን ኮይና ኣክሰስ ክንገብራ ንደሊ ነገር ተሃልያ፣ ንኣብነት እዚኣ ኣብዚኣ ፒን ንብላ እሞ ካብዘን ኣብዚ ዘለዋ ንኣብነት ሳምፕል 2 ወይ ድማ ግራንድ ቴክኖሎጂ ትብል ኣብዚኣ ክሊክ ተገይርያ ፒን ትኾንላ ማለት እዩ። ፒን ኮይና ማለት ኣብዚ ፒን ተኸይደ ኣክሰስ ይገብረን ኣለኹ ማለት እዩ። ስለዚ ሪሰንት ማለት ኩሉ ሻዕ ዝኸፈትክዎ ዶክመንት ወይ ኤዲት ዝገብሮ ዘለኹ ዶክመንት ለኣተኹ ልረኽበሉ ቦታ እዩ። ፒንድ ማለት ግን እዞም ፒን ዝገበርክዎም ኣብ ዝኾነ ግዜ ፍጥን ኢለ መፅየ ኣክሰስ ክገብረን ዝደሊ ፍሉያት ዶክመንታት ሴቭ ዝገብረለን እየን ማለት እዩ። ኣብ ምንታይ እያ ፒን ትግበር? ኣብታ ሪሰንት ከይድና ካብዘን ንደልየን ነገራት ኣብዚኣ እዛ ኣብዚ ዘላ ኣይከን ክሊክ ብምግባር እዩ ማለት እዩ። ስለዚ ኣጋጣሚ ዶክመንትና ብዙሓት እዮም ተኸፊቶም። ኣብ ባዕልና ከድና ኣብዚ ክነጥፍኦም ንኽእል ኢና። ዶንት ሴቭ፣ ሴቭ ንገብሮ ተለና ሴቭ ክንገብር ንደሊ ኢና። ስለዚ ወይ ድማ ኣብ ባዕሎም ኣብዚ ታሕቲ ማይክሮሶፍት ከይድና ኣብዚኣ ክነጥፍእ ንኽእል ኢና ማለት እዩ። እዞም ቴምፕሌታት ላርኢናዮም ዝነበርና እዮም መብዛሕትኦም ተኸፊቶም ዘለዉ። ስለዚ እዚኦም ክነጥፎም ንኽእል ኢና። ካብኡ ላፍቲ ዝነበርናዮ ንምምላስ ክሪኤቲንግ ኒው ዶክመንት፣ ሃሚልና ሓድሽ ንፈጥር፣ ካብቲ ዝነበረ ወይ ዩዚንግ ቴምፕሌት ድዩ እና ኦፕን ብላንክ ዶክመንት እዚኦም ርኢና ኣለና ማለት እዩ። እዛ ካልኣይቲ ድማ ናቪጌቲንግ ዘ ኢንተርፌስ። ስለዚ ኣንደርስታንዲንግ ዘ ሪበን ባር፣ ኩዊክ ኣክሰስ ቱል ባር እንታይ እዩ፣ ስታትስ ባር ፋንክሽናሊቲ ናይ ኩሎም እዞም ኣብዚ ዘለዉ ፋንክሽናሊቲ እንታይ እዩ ዝብል ንምርኣይ ንሞክር ኢና ማለት እዩ። እቲ ኢንተርፌስ ኩሉ ማለት እዩ። ቅድሚ ኸዚ ዶክመንት ሃሚልና ንኸፍት ወይ ድማ ቴምፕሌት ተጠቒምና ሃሚልና ንኸፍት ኢና ርኢና ነርና። ስለዚ ቅድም ኢሉ ንምግላጽ ከም ዝሞከርክዎ እዞም ኣብዚ ዘለዉ ኩሎም ሕድሕድ ታባት ይበሃሉ። ሆም ታብ፣ ኢንሰርት ታብ፣ ዲዛይን ታብ ገለ እናበልና ንኸድ። ንሕድሕድ ታብ ድማ ናይ ባዕሉ ኮማንድስ እኒሀዎ። ስለዚ መጀመርያ ብላዕሊ ብዘን ኣብዚ ዘለዋ ባራት ንጀምር። እዘን ባር እዚአን እንታይ እየን ዝበሃላ? ኩዊክ ኣክሰስ ቱል ባር እየን ዝበሃላ። ኩዊክ ኣክሰስ ማለት ፍጥን ኢልና ኣክሰስ ንገብረን ወይ ድማ ፈጣን ኦፕሬሽን ንምግባር እንደልየሉ ነገራት እንረኽበሉ እዩ። እዛ ቀዳመይቲ ታብ ፋይል ንምርኣይ ንሞክር ማለት እዩ። ስለዚ ኣብ ፋይል ውሽጢ ዝተፈላለዩ ዓይነት ፍጻመታት፣ ዝተፈላለዩ ዓይነት ኮማንድስ እኒሄው ማለት እዩ። እዚኣቶም ንምርኣይ ዝኣክል እዞም ኣብ ውሽጢ ኣለዉ ቅድም ኢልና ርኢናዮም ኢና። ስለዚ ሆም ትብል እኒሃ፣ እዚ ጠቕላላ ዝሓዘ እዩ። ኒው ማለት ሓድሽ ዶክመንት ንምፍጣር ወይ ድማ ዩዚንግ ቴምፕሌት ሃምዛ ዓንተሎ እዩ። ኦፕን ለ እዞም ሴቭ ኮይኖም ዝነበሩ ፋይላት ንምኽፋት ወይ ድማ ካብቶም ሪሰንት ላበልናዮም ዝነበርና ዓንተዎ ክኾን ክኽእል እዩ፣ ወይ ድማ ካብ ፋይል ድማ ክኾን ክኽእል እዩ። ኣብዛ ብሮውዝ ትብል ክሊክ ጌርና ዝደለናዮ ዶክመንት ካብ ዝደለናዮ ፋይል ከይድና ኣብዚ ክሊክ ብምግባር ሓደ ሰሌክት ብምግባር ኣብዚ ኣላ ኦፕን ትብል ኦፕን ጌርና እንኸፍተሉ እዩ ማለት እዩ። ጌት ኣድኢንስ፣ እዛ ኣድኢንስ ደሓር ንሪኣ ትኾን እያ፣ ችግር የብሉ። ኢንፎ፣ ኢንፎ ማለት ድማ ብዛዕባ ኣብዚ ኸዚ ከፊትናዮ ዘለና ዶኩመንት ሙሉእ ኢንፎርሜሽኑ እንረኽበሉ እዩ ማለት እዩ። ኮምፓቲቢሊቲ ሞድ ድዩ፣ ፕሮቴክት ሞድ ድዩ፣ ብምንታይ እዩ ዘሎ፣ ካብኡ ሳይዙ ህንደይ 74 ኪሎ ባይት፣ ህንደይ ፔጅ ሃም ዘለዎ፣ ህንደይ ዝኣክሉ ቃላት ከም ዝተጻሓፍሉ። ንኣብነት ኣብ ብዙሓት ዶኩመንታት ርኢኹም እንተኾይንኩም፣ ወይ ኣብ ስኮላርሺፕ ክኾን ክኽእል እዩ፣ ወይ ኣብ ዝኾነ ፍሉያት፣ እዞም ዓበይቲ ድርጅታት ዝበሃሉ እንታይ ይብሉ? ካብ 500 ቃላት ለይበዝሐ ጸሓፍ እዮም ዝብሉ ማለት። ስለዚ እዚ ቃላት ኣብ ምንታይ ኢና ንሪኤሉ? ኣብዚ ወርድስ 1784 ተጻሒፉ እኒሀ እዚ ኸዚ። ስለዚ ብዚ ሊሚቱ ክንፈልጠሉ ንኽእል ኢና ማለት እዩ። ኤዲት ዝተገበረሉ ታይም መዓዝ እዩ? ታይትል፣ ታግስ እና እዚ ሪሌትድ ዴት ስለለ ናብ መጨረሻ ግዜ ኤዲት ዝተገበረሉ፣ ዝተፈጠረሉ ዕለት ኩሉ ሴቭ ይገብረልና እዩ ማይክሮሶፍት፣ ደስ በሃሊ ፓርቱ ማለት እዩ። ካብኡ እቲ ካሊእ ደስ በሃሊ ነገር ድማ ፕሮቴክት ዶክመንት ዝብል ማለት እዩ። ፕሮቴክት ዶክመንት ማለት ኣብ ፕሮቴክት ዶክመንት ክሊክ ጌርና እንታይ ክንገብር ንኽእል ኢና? ዶክመንትና ብፓስዋርድ ክንቁልፎ ንኽእል ኢና። ኣብዛ ኢንክሪፕት ፓስዋርድ ትብል ክሊክ ጌርና ዶክመንትና ፓስዋርድ ንቑልፎ። ዝኾነ ሰብ ክኸፍቶ ትምክሩ ተሎ ፓስዋርድ ይጥይቖ፣ ብዘይ ፓስዋርድ ክኣቱ ኣይኽእል እዩ ማለት እዩ። ካብኡ ኤልዌይስ ኦፕን ሪድ ኦንሊ ማለት ለለ እዚ ዶክመንትና ንኻሊእ ሰብ ሪድ ክገብር ወይ ድማ ከንብብ ጥራሕ ዝፈቕደሉ እምበይ ራይት ክገብር ወይ ኤዲት ክገብር ኣይፈቕደሉ ማለት እዩ። እዚኦም ኩሎም ሪስትሪክት ኤዲቲንግ፣ ሪስትሪክት ኣክሰስ ኩሉ እዚ ክንገብረሉ ንኽእል። ዶክመንትና ፕሮቴክት ንገብረሉ ሓደ ዓብዪ ናይ ሴኩሪቲ ሜካኒዝም እኒሄዎ ማለት እዩ ማይክሮሶፍት ወርድ። ኢንስፔክት፣ ማኔጅ ዶክመንት ኩሎም እዚኦም ኣብ ቀጻሊ ቱቶርያልና ብደንቢ ኣብ ዲቴይል ጸሓፉልና፣ ኣብ ኮሜንት ጸሓፉልና ብደንቢ ትደልይዎም እንተኾይንኩም ክነብሎም ኢና። ግን ኣብዚ ኸዚ ሰዓት ለስለለይ ኣኽለና እዞም ኣድለይትና እዞም ብተደጋጋሚ ክንገብሮም እንኽእል እና ኣባሕና ክጠቕሙና ዝኽእሉ ጥራሕ ኢና እንርኢ ማለት እዩ። እሺ፣ ሴቭ። ሴቭ ድማ እንታይ ማለት እዩ? ቅድሚ ኸዚ ሴቭ ኮይኑ ዝነበረ ዶክመንት ኤዲት ትገብሮ ተለና፣ ዘን ኤዲት ዝገበርናየን ፓርት ጥራሕ ሴቭ ዝገብረልና፣ ወስኸልና ወይ ድማ ሴቭ ግበረልና ማለት እዩ። ሴቭ ኣስ ተኾይኑ ግን ቅድሚ ኸዚ ሴቭ ኮይኑ ዝነበረ ዶክመንት ተኾይኑ ኣብ ሴቭ ኣስ ኸይድና ክሊክ ንገብር። ካብኡ ኣብ ሴቭ ኣስ ኸይድና ክሊክ ጌርና እዚ ኣብ ልደናዮ ፋይል፣ ኣብ ልደናዮ ፎልደር ኸይድና ንመርጽ ወይ ድማ ኣብዚ ተዘይሃልዩ ድማ ኣብዛ ብራውዝ ትብል ኸይድና እቲ ሴቭ ክንገብረሉ ዘለና ቦታ እነቐምጠሉ እዩ ማለት። ስለዚ ሴቭ እና ሴቭ ኣስ እንታይ ኣፈላላዩ ተባሂልና፣ ሴቭ ማለት እዘን ኤዲት ዝገበርናየን ኣፐንድ ጌርና ወይ ድማ እተን ሴቭ ኮይኑ ዝነበረ ዶክመንት ሲ ሓድሽ ነገር ምስ ወሰኽናሉ ሴቭ እንብለሉ እዩ። ሴቭ ኣስ ማለት ግን ሓደ እቲ ሴቭ ኮይኑ ዝነበረ ዶክመንት ቦታኡ ንምቕያር ተደሊና፣ ካልኣይ ድማ ቅድሚ ኸዚ ሴቭ ለይኮነ ወይ ድማ ሓድሽ ዶክመንት ተሃልዩ ሴቭ ንምግባር እንጥቀመሉ እዩ ማለት እዩ ሴቭ ኣስ ማለት። እሺ፣ ፕሪንት። ፕሪንት ድማ ኣብዚኣ ብዙሕ ግዜ ኣብ ፕሪንት ስራሕ ልትርከቡ ትፈልጥዎ ትኾኑ ኢኹም። እዛ ዝኾነ ዶክመንትና ብሃምዚ ተውፂናዮ፣ እዚ ፕሪንት ክንገብሮ ተደሊና ንኣብነት ኣብ ፋይል ንኸድ እሞ ፕሪንት ንብላ ማለት። ስለዚ ፕሪንት ኢልና ላብዛ ለለትና ናይ ፕሪንተር ማሽን ብኬብል ሊንክ ኮይና ተኾይና ላብዚ ሲስተም ዩኒትና ፕሪንት ክንገብር ንኽእል ማለት እዩ። ኣብ ፕሪንት ድማ ዝተፈላለዩ ነገራት እኒሄው። ንኣብነት ንሓደ ፔጅ ህንደይ ኮፒ እዩ ከድልየና፣ ኣብዚኣ ሰለስተ ኣርባዕተ ንመርፀሉ ንኽእል እዩ። ካብኡ እዚኣ ናይዛ ፕሪንተርና ሽም ካብዚኣ ንመርፅ። ካብኡ ሴቲንግ ለለ እኒሄና ኣብዚ ማለት እዩ። ዝተፈላለዩ ዓይነት ሴቲንግ እኒሄው። እዚኣቶም እንታይ እዮም? ፕሪንት ዋን ሳይድድ። እዛ ሓድሕድ ዶክመንትና ኣብዚኣ ለላ ኸዚ ይቐያየረን ኣለኹ ማለት እዩ። እዛ ቀዳመይቲ ፔጅ 1፣ ፔጅ 2፣ ፔጅ 3 ሃምዚ ላገበርና ንሪኦ ንኽእል ኢና። ካብኡ ህንደይ ፔጅ ሃም ለለዎ ኣብዚኣ ክንርኢ ንኽእል ኢና። ካብኡ ግን ፕሪንት ኣገባብራ ሴቲንግ ድማ ነስተኻኽሎ ንኽእል ኢና። ንኣብነት እዚ ማለት እንታይ? ፕሪንት ዋን ሳይድድ ይብለና ኣሎ። ንኣብነት ኣብዚ ኸዚ ዋን ሳይድድ ዲና ወይ ድማ ማኑዋሊ ቦዝ ሳይድስ፣ ብክልተ ገጹ ዲና ፕሪንት ንገብሮ እዚ ወረቀት ወይስ ብሓደ ገጹ እዩ? ኮሌትድ ይብልና። ኸዚ ኣብዚ እዞም ፕሪንት ንገብሮም ተደራራቢ ድዩ ወይስ ነጺልና ዲና ዝብል እኒሆ። ብዚ ክንጥቀም ንኽእል ኢና። ፖርትሬቱ ማለት እዚ ወረቀት ብኖርማል A4 ፔፐር ብዚ ደው ዝበለ መልክዑ ክንቐርጾ ንኽእል ኢና ወይ ድማ ላንድስኬፕ ሃምዚ ናይ ሰርቲፊኬት ፕሪንት ኣገባብራ ብሃምዚ ዓይነት ሳይዙ ማለት እዩ። ይረኣየኩም ኣሎ እዩ። ሳይዙ ብሃምዚ ዓይነት ብናይ ሰርቲፊኬት ልጎኒ ይኾን ኣሎ ማለት እዩ። እዚ ላንድስኬፕ ይበሃል ወይ ድማ ፖርትሬት እዩ ብዙሕ ግዜ ንጥቀመሉ ንሕና። እዚ ኖርማል ፔፐር ፕሪንት ኣገባብራ ማለት እዩ። ካብኡ ሳይዙ ድማ ክንውስኾ ንኽእል ኢና። ል A4 ፔፐር ድዩ፣ ል A3 ፔፐር ድዩ፣ ዝተፈላለየ ዓይነት ሳይዝ ካብዚ ክንመርጽ ንኽእል ኢና ማለት እዩ። ካስተም ማርጂንስ፣ ማርጂንስ ማለት ድማ ካብዛ ጽሑፍና፣ ካብዛ ዝለሎ ጽሑፍ ላፍታ ናይ ኢጅ፣ ናይዚ ወረቀት ናይ ኢጅ ጫፍ ጠርዚ ዲና ንብሎ፣ ካብዚ ጠርዚ ላፍቲ ጽሑፍ ለሎ ኣፈላላይ እንውስኸሉ እዩ ማለት። ንኣብነት እዚኣ ተልናያ ቅርብ ይብሎ፣ እዚኣ ተልናያ ድማ ብጣዕሚ እዚ ጽሑፍ ላብዚ ጠርዚ ይቐርብ ኣሎ ማለት እዩ። ካብዚ ላመረጽና ክንገብሮ ንኽእል ኢና። ኖርማል ተልናያ ድማ ካብቲ ኖርማል ይኾን ኣሎ ማለት እዩ። ካብኡ ተወሳኺ ሴቲንግ፣ እዛ ናይ መጨረሻ ሴቲንግ ድማ one page per sheet፣ two page per sheet፣ four page per sheet ክንገብሮ ንኽእል ኢና። ንኣብነት እዚ ማለት እንታይ ማለት እዩ? ኣብ ሓደ ሽት ሲ ናይ ክልተ ፔጅ ጽሑፍ ፕሪንት ክንገብረሉ ንኽእል ኢና። ብኸመይ ልብል ንኣብነት ንርኢ። እዚኣ ኸዚ two page per sheet፣ four page per sheet ላግበርና፣ ንኣብነት ብዙሕ ግዜ እዚኣ ምንታይ እዮም ዝጥቀምሉ መማህራን? ጽዕቕ ዝበለ ጽሕፈት ወይ ድማ ኣብ ጋዜጣ እውን ንጥቀመሉ ንኽእል ኢና። ኣብ ጋዜጣ ብዙሕ ግዜ ዝተደራረበ ጽሑፍ ኣብ ሓደ ጌርካ ንምጽሓፍ ስለ ዝጥቀምሉ ማለት ደልየ። ስለዚ ከምዚ ክንገብር ንኽእል ኢና። ሼር ድማ እዚ ዶክመንትና ሼር ንገብሮ ብኢሜይል ብምእታው ናይ ሰባት ኣብዚ ሼር ንገብረሉ በተን እዩ። ኤክስፖርት ድማ ንብል። ኤክስፖርት ከ ንምንታይ ይጠቕመና ተኢልና፣ እዚ ሴቭ ዝገበርናዮ ዶክመንት ብወርድ ተይኮነስ ብPDF ሴቭ ንገብሮ ተኢልና ኤክስፖርት ንብሎ እሞ ካብኡ ኣብዛ ክሪኤት PDF ትብልና ኣብዚኣ ክሊክ ንገብር። ድሕሩ ብPDF ሴቭ ይገብረልና ኣሎ ማለት እዩ። ክሎዝ፣ እዚ ማይክሮሶፍት ወርድና ንምዕጻይ ይጠቕመና። ሞር ንብሎ። ኣብ ሞር ተሪእና ድማ ኦፕሽንስ እኒሄና። ኣብ ኦፕሽንስ ኣቲና ዝተፈላለዩ ናይዚ ናይ ማይክሮሶፍት ወርድ ኤዲት ንምግባር ዝጠቕመና ወይ ድማ ዝተፈላለዩ እዚ ሰፊሕ ሴቲንጉ እዩ። ናይ ማይክሮሶፍት ወርድ ዝተፈላለየ ሴቲንግ ዝሓዘ እና ጠቕላላ ጀነራል ሴቲንግ ዝሓዘ እዩ ማለት እዩ። እዚ ጀነራል ኦፕሽንስ እዩ እዚ። ስለዚ ኣብዚ እንታይ ክንገብር ንኽእል ኢና? ኣብ ዲስፕሌይ ክረኣዩና ንኽእሎም ነገራት፣ ታብ ካራክተር፣ ስፔስስ፣ እዛቶም ዲስፕሌይ ትበሃል በተን ክሊክ ትገብር ተለና እንታይ ክረኣዩና ይኽእሉ? ፕሩፊንግ፣ ሴቭ ትገብር ተለና እንታይ እዩ ዲፎልት ሴቲንጉ? ንኣብነት ሴቭ ትገብር ተለናስ ዶክመንት ወይ ድማ ፎልደር ተዘይመሪጽናስ ዲፎልት ሴቪንግ፣ ሴቭ ዝገብራ ዲፎልት ሲ ላበይ እያ? ንኣብነት ዲፎልት ሎኬሽን ኣብዚ እኒሄና ማለት እዩ። ኣብ C ዩዘር ዶክመንት፣ ኣብ ዶክመንት ሴቭ ዝገብር ወዲያው ሴቭ ተኢልናዮስ ዲፎልት እዚ ክንቕይሮ ንኽእል ኢና። ካብኡ ግን ዲፎልት ሴቭ መግበሪ ሴቲንግ እዩ እዚ ዘርእየና ኣሎ ማለት እዩ። ስለዚ ሕድሕድ እዚ ዲፎልት ሴቲንጉ ንቕይረሉ እዩ እዚ ኦፕሽን ታብ ማለት። ላንጉጁ ዲፎልት ሴቲንግ ኣብዚ እኒሄና፣ ካልኦት ላንጉጅ እውን ኣድ ላንጉጅ ብምባል ንውስኽ ንኽእል ኢና። ኣክሰሲቢሊቲ፣ እዞም ኣብ ኣክሰሲቢሊቲ ዘለዉ ታባት ኩሎም ሴት ንገብረሉ እዩ። ኣድቫንስድ ለ እኒሄና ማለት እዩ። ስለዚ ኣድቫንስድ ማለት ለታይ እዩ? ኮፒ ትብል ተለናስ ካበይ ላበይ ኮፒ ሃም ልገብር፣ ህንደሻዕ ክሊክ ክንገብር ሃም ኣለና እዩ። ንኣብነት ብቐዳማይ ኣብዚ ኣውቶማቲክ ቴብል ኦፍ ኮንተንት ዝብል ርእሲ ዝረኣናዮ ኮንትሮል ክሊክ ቱ ፎሎው ሃይፐርሊንክ ኢልና ነይሩ። ስለዚ ኣብ ሃይፐርሊንክ ኮንትሮል ክሊክ ኢና ክንገብር ወይ እዞም ናይ ኢንተርኔት ሊንካት ተሃልዮም ለኣቶም ኮንትሮል ክሊክ ተገይርና እዩ ላብዚ ሊንክ ዝወስደና ማለት እዩ። ኸዚ እዚኣ ተጥፊእናያ ከምኡ ኣይትሰርሕ ማለት እዩ። እንዳ ክሊክ ተገይርናያ ብኸምኡ ዝሰርሕ ይኾን ኣሎ ማለት እዩ። ወይ ድማ ሕፅር ብለሉ እንታይ ልማል ደልየ ኣብዚስ ሕድሕድ ናይዚ ንሰርሖም ነገራት እዞም ልሙዳት ነገራት ሴቲንጉ ጀነራል ሴቲንጉ እዩ። ብጣዕሚ ብዙሕ እዩ። ላንበብና እዚ ኤዲት ክንገብር ንኽእል ኢና ማለት እዩ። ወይ ድማ ተወሳኺ ቱቶሪያል ንደሊ ኢና ትብል ተኾንኩም ኣብ ኮሜንት ፀሓፉልና ክንበኩም ኢና ማለት እዩ። ንኣብነት ኣብዚ ኸዚ ኮፒ እና ፔስት ልብል ናይ ኮፒ እና ናይ ፔስት ሴቲንግ ማለት እዩ። Pasting within the same document ይብሎ። ኸዚ keep source formatting ኢና ጌርና ኢና። ኪፕ ኸዚ ንኣብነት within the same document ማለት ካብ ባዕሉ ካብቲ ዶክመንት ካብ ባዕሉ ዝኾነ ፅሑፍ ኮፒ ጌርና ላፍቲ ዶክመንት ላብ ፔጅ 1 ላብ ባዕሉ ኮፒ ንግበር ኢልና keep source formatting ዓይነት ፎርማቲንግ ነዚ ንመርፀሉ ንኽእል ኢና። Keep text only፣ merge formatting ዝተፈላለዩ ዓይነት ክንገብር ንኽእል ኢና ማለት እዩ። Customize the ribbon፣ እዚ ድማ እንታይ ማለት እዩ? ንኣብነት ኣብዚ ሆም፣ ኢንሰርት፣ ዲዛይን፣ ሌይኣውት ዝበሃሉ ታባት እኒሄው፣ ናብ ባዕሎም ኮማንድ ሌን እኒሄው። ኣብዚ ግን ናብ ባዕልና ክንውስኽ ንኽእል ኢና ማለት እዩ። ኣብ ምንታይ? ኣብዛ ላርኤና ነበርና ሞር ኦፕሽንስ ኢልና ኣብዚ ካስተማይዝ ራይበን ኢልና ንኣብነት ኣብዚ ኒው ታብ ንብል ንኽእል። ኸዚ ንኣብነት ኒው ታብ ኢለ ሪኔም ኣብዚ ናብ ባዕልና ስም ክንቦ ንኽእል። ንኣብነት ግራንድ ክብሎ ክኽእል እየ። ካብኡ ግራንድ ኢለ ኦኬ ንብሎ ንኽእል። ድሕሪ እዛ ግራንድ ቦታ ድማ ድሕሪ ሆም ድያ ቅድሚ ሆም ሃምዚ ጌርና ንሰርዓ ላብ ላዕሊ ናብ ታሕቲ ንገብራ ንኽእል ኢና። ኣብዚ ድማ እዛ ግራንድ ክትሕዞም እትኽእል ነገራት ድማ ካብዚ ክንመርፀላ ንኽእል ኢና ማለት። ንኣብነት ኣብዚኣ ኒው ግሩፕ ንብል፣ ግራንድ ኒው ግሩፕ ኢልና ንኣብነት ሪኔም፣ እዚ ናይዚ ግሩፕ ኔም እዩ፣ U2 ኢለ እኒኦኹ። ስለዚ ኣብዛ U2 እዚኣ ካብዚ ሰሌክት ጌርና ኣድ ንገብረሉ፣ ኮፒ ትብል ግበረለይ፣ ካብኡ ዝተፈላለዩ በቃ ኣላይን ሌፍት ሃምዚ እናገበርና ሰለስተ ኸዚ ንኣብነት ላብዛ ግራንድ ትብል ታብ U2 ትብል ግሩፕ ፎንት ዝተፈላለዩ ዓይነት ኣድ ገይረሎም እኒኦኹ ማለት። ስለዚ እዚኣ ኦኬ ብምባል ሓድሽ ናይ ባዕልና ታብ ክንፈጥር ንኽእል ኢና ማለት እዩ። ስለዚ እዛ ዝፈጠርኩዋ ታብ ኣበይ እኒኣ ማለት እዩ? ኣብዛ ግራንድ ትብል ታብ እኒኣ። ስለዚ ኣብዚኣ ብዙሕ ግዜ እዚ ኣየድልየናይ፣ ግን ሓድሽ ዝኾኑ ወይ ድማ ዝተፈላለዩ ሓና ንጥቀመሎም ብሓደ ክንገብሮም እንደሊ ነገራት ተሃልዮም ስራሕ ከቀላጥፉልና ንኽእሉ ኣብኡ ከይድና ኣድ ክንገብሮ ንኽእል ኢና ማለት እዩ። ንምጥፋእ ድማ ከይድና ኣብዛ ካስተማይዝ ራይበን ትብል እዛ ግራንድ ትብል ክሊክ ንገብራ፣ ራይት ክሊክ ኢልና ሪሙቭ ማለት እዩ። ሪሙቭ ትብል እኒኣ፣ እዚኣ ሪሙቭ ክንገብራ ንኽእል ኢና ማለት እዩ። ድሕሪ ኦኬ ምባል ኣይንረስዕ። ካብኡ ኣብዚ ዝተርፈና ነገር ተሃለየ እንታይ እዩ ብደንቢ ክንፈልጦ ለልግበአና ኩክ ኣክሰስ ቱልባር ማለት እዩ። ኩክ ኣክሰስ ቱልባር ማለት እዞም ብቐረባ እነግንዮም ኩክ ኣክሰስ ቱልባር ማለት እዛ ብላዕሊ ለርእና ነርና ዓንቶ፣ ቅልጥፍ ኢልና ክስርሑልና ዝኽእሉ ነገራት እንደልዮም ነገራት እንውስኸሉ እዩ ማለት እዩ። ድሓር ኣብቲ ኢለ ክንሪኣ ኢና። ስለዚ ካብዚኣቶም ብዙሓት ነገራት ኣድ ክንገብር ንኽእል ኢና። ሼፕስ፣ ኣንዱ ዝተፈላለዩ ነገራት ማለት እዩ። ስለዚ እዚኣ ብቲ ተርእናያ ይሕሽ። ንኣብነት ኩክ ኣክሰስ ቱልባር ትበሃል ኣብዚ እዚኣ እያ። እዛ ብላዕሊ ኣብዚ ትርከብ እያ ማለት እዩ። ስለዚ እዚ ግን ልምንታይ እዩ ዝጠቕመና እንተኢልና ንኣብነት ሪዱ፣ ኣንዱ፣ ዝተፈላለዩ ኣድ ገይርሎም እኒሆ። ንኣብነት ኣብዚ ሴቭ ብቕልጡፍ ብተደጋጋሚ ትሰርሑ ከዚ ንኣብነት ኣብ ዝተፈላለዩ ድርጅታት ልትሰርሑ ሰባት ተሃሊኹም፣ ብዙሕ ግዜ ፕሪንት ልገብሩ ሰባት እኒሁ። ስለዚ ኣብ ፕሪንተር ወይ ድማ ናይ ጸሓፊት ስራሕ ከዚ ፕሪንት ምግባር ክኾን ክኽእል እዩ። ስለዚ ፕሪንት ልምባል ኣብ ፋይል ኸይዳ ኣብዚ ፕሪንት ኸይዳ ካብ ሰርች ላገበረት ትውዕል እንታይ ክትገብር እኒህዋ ማለት እዩ። ኣብዚኣ ክሊክ ትገብር እሞ እዛ ፕሪንት ፕሪቪው ኤንድ ፕሪንት ልትብል ክሊክ ንገብራ እሞ ስለዚ ዶክመንት ናብዚኣ ዶክመንት ሰሪሐ እኒኦ። ስለዚ ወዲያው እዚኣ ክሊክ ይገብር ላ ፕሪንተር ወዲያው ይወስድኒ ባዕሉ ማለት እዩ። ካሊእ ድማ ዝተፈላለዩ ክንገብረሉ ንኽእል ኢና። ካሊእ ድማ ንኣብነት ሴቭ ኣጋጣሚ ኣብኡ ኮይኑ ኒው እኒኦ ከዚ ንኣብነት ማለት እዩ። ስለዚ ሓድሽ ዶክመንት ክንፈጥር ተደሊና ኣብዚኣ ክሊክ ንገብር ወዲያው ሓድሽ ዶክመንት ባዕሉ የምፀልና ማለት እዩ። ስለዚ እንታይ እዚ ኣብ ፋይል ኸይድና ኣብ ሴቲንግ ኸይድና ሴት ንገብሮም ብዙሕ ንጓዓዞም ነበርናስ ብሓፂሩ ኣብዚኣ ንረኽቦም ኣለና ማለት እዩ። ሴቭ ድማ ንኣብነት ዝኾነ ፅሑፍ ምስ ፀሓፍና ቀጥታ ሴቭ ንገብረሉ ኣብዚ ሴቭ ምስ በልና ናብ ሴቭ ይወስደና ኣሎ ማለት እዩ። ስለዚ ከምዚ ዝበሉ ብሓፂሩ ንጥቀመሎም ነገራት ለርእየና ነገር እንታይ ይበሃል? ኩክ ኣክሰስ ቱልባር ይበሃል ማለት እዩ። ስለዚ ብዛዕባ ፋይል እዚኦም ኩሉ ብዛዕባ ፋይል እዚ ተዛሪብና ኣለና። ነዚኦም እዞም ኩሎም ኣብ ፋይል ታብ ልብል ዘለዉ ኮማንድታት ወይ ድማ ኣብ ናይ ፋይል ራይበን ዝተምሃርናዮም ኩሎም ነገራት ገሊፅኩም ኣብቲ ማይክሮሶፍት ወርድ ብምእታው ብምምሃር ጥራሕ ተይኮነስ ኣቲኻ ብምልማድ እዩ ብዙሕ ፍልጠት ምርካብ ልከኣልና። ስለዚ ኣብ ቀፃሊ ድማ ሆም ራይበን ልብል ቱቶርያል ሒዝና ክንመፅእ ኢና። ክሳዕ ሆም ራይበን እዞም ኣብ ፋይል ዘለዉ ኩሎም ለሚድናዮም ክንፀንሕ እዩ ዝግባእ ማለት እዩ። ስለዚ ኣብ ቀፃሊ እዚ ሆም ራይበን ዝበሃል ኣብ ማይክሮሶፍት ወርድ ብጣዕሚ ኣድላይ ዝኾነ ታብና ኣድላይ ዝኾነ ኮማንድታት ዝሓዘ ብዘይካኡ ድማ ብዘይካ እዞም ኣብኡ ዘለዉ ኮማንድታት ዋላ ሓደ ዶክመንት ክንሰርሐሉ ዘይንኽእል ሆም ራይበን ዝብል ሒዝና ክሳዕ ንመፅእ ፅቡቕ ፃንሒት። ናይ ዩቲዩብ ቻነልና ቪድዮታትና ኩሎም ላይክ፣ ሼርና ሳብስክራይብ ብምባል የበረታትዑና። ዘለዎም ኣብ ኣመሃህራና ዘለዎም ርእይቶ ድማ ኮሜንት ይፅሓፉልና። ካብ ቪድዮታትና ዝተምሃርዎ ፅቡቕ ኮንተንት ዘለዎ ቪድዮ ድማ ንመሓዙቶም ሼር ምግባር ኣይረስዑ። ስለዚ ኣብ ቀፃሊ ቪድዮና ሆም ራይበን ልብል ታይትል ሒዝና ፓርት 5 ሒዝና ክሳዕ ንመፅእ ሰላም ፃንሒት።